كابستوديو زينا إيرتيفي سلامتنا تقبلوا زخوركم تعزبتنا هم يتمسيو ساعة تاخيلون لو مسلاسا قنبس دالو زينا تاسوشون وزان حزنا لكم كريمنا لنا نمكتالكم بخبر زعدم مادي بعبدي فلما أرس زينا أبنو زبح سنعفة قدام يقض مزراق ناي حامد ترقيا قولو تالها نارع تزازينو أبنو زبا من دفرا محبر أربعتنا يتباخدتي شوعي قبايو أكانيعو مبر 34 عامات زنبلنا زنات إيرترا بسفلالي حقرات بلوع المعرق تباعيلو أبزيناتات وطاين نقداو في الليات أمريكان تشاينان مزباب زكاي زلو زرب كم تزدلاي سقم كم زي اللي تقليتو تركي خلاي زوريا زرب روسيان يوكرينن كتأنقد دلو تخمزلا فليتا هندن باكستانن أبدباتن زوافرو تدرو أهدو كبدلا مخانن حبيران زرزر جنام متحبار حزبن أبلات حيلتات مكل خالن سلسلة قدام يقص متراق ناي حامد ترقيا قولو تالها نارعي لعلو سبسلتا منقسن قنبارن أبسرخ بلو تمال تزازيمو وكل إرينا محمد أي فرح نزدالو تزبطاب مكايل حدقو كوربايو أبنو زوا سنعفة كاب ممحدار كبابي قولو توبقشونا ممحدار كبابي تالها نارع زاعتون حمل صرقا قدام يقصو بعيسان شعاتن قنبوت بحلقة طلال ستاف حيلتات مكل خاليرترا جنرال فيليبوس واللي يوهانس تمرقوم أبتي سنسرعات منستر عيون محبرا ودحنتن ويزرو لول قبراب أما حدار زوا دوبوباتو هابتاب تسفاتين حلافي ودوبا قديا تقدفاتو يوسف سايل أزازي الزماكل بريغادر جنرال تخلق فلاي كومون أدنبر هماده ويزرو تخا تسفا ميكال ترخيبهم نيرو أما حدرتي كبابيتات قولون تالها نارع نابزا سمعو قال هزبي بزي وحس مقدي آتادفن سنشورتاتن قوريسو كوكو عزم صنحو بمحبار يتسرح حابزي درجازين خبت صحا بركتون زقبرو أبالات حيلتات مكلخال الزماكلن هزبن مسكان غيبوم حلافي هزباوي أقول قلو تكنيك سوبا دوبو بليتنال كولونيل نقوسة تصفاي بوغنو زي بدي توقسو هزب استجمر مسراقني حمل صرقا نابزي حجيز اللو درجان خبتصح ترى أهارتات الزماكل لعل كم زنبرا بمحبار نتعمام نزمرحو موياوانن مرحتوي ماشنرتاتن سلت زقبرو أبركتون توفاينتن أمسجينو أما حدار نوزوا سنعفا أتو يدرس عالي الشكر كام زي قدام يقصو زتزازم صرقا قبراو مرأيان ايتي محبراو فتحن منقاس زكار تعار كم زغنا أبريهم أما حدار زوا دوبو باتو هابتاب تسفاس إندما نتسرحنا مفتسونتو نمبصحن قصالنتو نمرقاصن ممحدار زوا دوبو بعتو كم زسرح حرقاقيصو نبرتنا تنكلتم ممحدارات كبابي أقدمهم نفس صوراتن حموماتن نابزل على تكال حكمنا نمبصح أب زبانهم صيروم لعل 4 ساعات بتصعرف كغعازو قدودو منبارهم بمحبار منقسي نزو تغنزيبو بزوسرو تبقسو افويتا كم زرخبو رهاوهم ملؤ نقون قداي مغعازيا كفتحالهم تلابيهم أموداتا مسرح نصتي صرقا لعلا بركتون زقبرو أكالات هياباتن نيمزغانا ورقتن تعديلهم نبقى لزينا مسنسجرا من زوا من دفرا محبر أربعتنا يتباخبتي يبزكان عشاوعي قبائي نتفتاتو بمبربار مهرتو خب نبال وسينو وكل رينا مريح تسفاين زردالو زبطاب للتحبت مريم كتور بيان محبر أربعتنا يتباكبتين أزوا من دفرا بعسران سلسان قنبوت أبزا كايدو شوعي قبائي فرات أبان معبايك تكبرو أبزا اللوان مدبات ستيو أبوان بر محبر عطاقر ما يحدقو أبزا حلفا شمونت عامتات بسان كحترات مقب انسسان كالقط مخنياتاتن فرات محبرهم كان قلقل مصنحو بمحبار اتي حترات فتح نخركب نفس وقف أبال محبر بوهدت كسرح تقويعم حدا كابت انكتات مدخام نتفتات محبر كوينو زتانحة قدا كفلت مشتات أبام مفتح سلاس تقبرلو حرستوس بزتا تبابيعم نتفتاتهم يبرابرو مهلاهم زتقاسا عطاقر ماي لمعات حملاي مقب انسسان نزيز انها حترات قلب زق قلل سلاس خونا سملكتو أكالنا لمعزو البوتا كمدابلهم أسخاخيرهم هلا في جنفر حرشان الزوا من دفرا أتبرخت خلص سلاسة بوغانو أربحتنا يتقوا كابتين نخلو حتراتات تتاويرهم نعبيت محبر نزكايد وزلو نطفتات بممقواس جنفر مينستر حرشا أدلاي دقف نمقبار أبرتعي كم زسرح كاليتم حلف هابت انسسا زوا دوب دكتور أقبازقي كفلب بجيدو محبر أربحتنا يتقوا كابتين الزوا من دفرا
መንደፈራ ምህርቱ ካብትን እዘባ ሓሊፉ ክሳብ ኣስመራ ይበጽሕ መንባሩ ብምጽካር ተበጋጊሱ ዘሎ ናይ ምብርባሩ ዕማማ ዝያዳ ውጽኢታዊ ንክኸውን ሓደስተ ኣባላት ክጥርነፉ ተላብዮም ኣብ መወዳእታ ኣመሓዳር ንእዞባ መንደፈራ ኣቶ ሂዝቅያስ ውህበት ማሕበር ኣርባሕቲ ናይ ጸባ ከብቲ ኣብ ምምላእ ጠለባት ዕዳጋታት ንዝጸንሖ ተራ ብምጥቃስ ሕፅረታትን ንምፍታሕ ኣብ ዘካይዶ ንጥፈታት ኣድላይ ምድግጋፍ ከም ዝግበረሉ ኣረጋጊጹ። መበል 34 ዓመት ጽምብልና ጽነት ኤርትራ መስመርና ድርዕና ብዝብል ቴማ በአዲስ አበባ ኢትዮጵያ ዋሽንግተን ዲሲ አትላንታን ሲያትልን ሕብራት መንግስታት አሜሪካ ዖማን ባሕሬንን ዮርዳኖስን ከምኡውን ዛምቢያን ዚምባብዌን ብክብ ዝበለ ማዕረግ ተባዒሉ ከካቦቱ ዝበፅሓና ሓበሬታ መልክዕ ጸብጻብ ተዋሂዱሎ ዳናይ ተስፋዝጊ ከተቅርበያ ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣብ ኣፍሪቃን ብ26 ጉንበት ኣብ ኣዳራሽ ማእከላይ ቤት ጽሕፈት ሕብረት ኣፍሪቃ ሰፊሕ ሱታፌ ኣብ ኣዲስ ኣበባ ዝመደበሮም ዲፕሎማሰኛታት ሓለፍቲ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ዝተረጋገጸሉ ብሃገራዊ መዛሙር ኤርትራን ሕብረት ኣፍሪቃን ዝተሰነየ ስነ ስርዓት ኣካይዱ። ፈጻሚ ጉዳያት ኤምባሲ ኤርትራ አቶ ቢንያም በርሀ ኣብ ዘስምዖ ቃል ጽምብል ናጽነት ኤርትራ ምስ መዓልቲ ምምስራት ሕብረት ኣፍሪቃ ዝውዕለሉ ምኽንያት ተራ ኣጋጣሚ ከም ዘይኮነ ብምጥቃስ ፍትሓዊ ቃልሲ ህዝቢ ኤርትራ ንመሰል ርእሰ ውሳኔ መሰረታዊ ኣካል ናይ ሓፈሻዊ ቃልሲ ኣህዛብ ኣፍሪቃ ንመሰል ርእሰ ውሳነ ስለ ዝኾነ ሰላምን ርግኣትን ኤርትራ ድማ ምስ ሰላምን ርግኣትን ኣሓት ሃገራት ኣፍሪቃ ስለ ዝተኣሳሰሩ ክብል ኣረዲዩ። ማሕበራዊ ስኒት ህዝቢ ኤርትራ ኣብ መስርሕ ሓባራዊ ዕጥቃውን ብፖለቲካውን ቃልሲ ዝተሃንጸ ምዃኑ ብምሕባር ድማ እዚ ብሃገራዊ መንነትን ሃገራውነትን ዝተደረዐ ክብሪ ዓንዲ ማእከል ህላወን ዘላቕነትን ኤርትራ ከም ዝኾነ ገሊጹ። ኣብቲ ብባህላዊ መደብን ስእላዊ ምርኢትን ዝወቀበ ኣጋጣሚ ንታሪኽ ባህሊ ኣነባብራን ገስጋስ ልምዓታዊ መደባትን ኤርትራ ዘርኢ ናይ ቪድዮ መደብ ቀሪቡ። بتمساسالي مبت 34 عام صنبل ناصنت إيرترا أو واشنطن ديسن كبابيان كاب 10 شوعة كساب 25 جنبت بالعل تصادفو زيغاتات وزعتنياتات أعرق إيرتران دبلوماسياتاتن كمون وكلت كفل قدات وزع أمريكا أبزتا بلو بوعوع منفسن بزتا فلالين فتاتن ككايد كنيوم بعسران سلستن جنبت ببانديراتات إيرتران هزباو جنبارن جروحو معلتنات صنتن زوك أبا عسرتتات مكاين زمروح زيغاتات 8 كيلومتر زشفن سلف دحر مكياد أبك أزر إمباسي إيرترا تأكيبهم مزنورو أمايت إيرتراوان تسنبيروم عمر قويلا بمتكال سنبيلوم نمشتو دما 140 أمباسادرات دبلوماسياتات وكلت إمباسيتات عروق إيرتران وكلت كفل قدات وزاي أمريكا كمون وكلت محبروكم زتارخبلو بإمباسي إيرترا استدالو انقدو تخايدوم أبتي بحلاو مقبن الباساتن بهيرات إيرترا ستنصبارقلو أقاتامي فتصام قدات إمباسي إيرترا آتو برهانة قبريوت إيرترا أب أهقراوي زمدناتات عبيت عواتات بممزقاب مزتا فلالي هاقرات صبو زمدناتات مسريتا كمزلا بتختلو ناتان زي شاراون بوليتيكاوي مسمر دما نكبرتاتان متكالاتان مزيت ساررو بسفيحو تسرح كمزلا آنتسيروم بعزانا قعمد واستسنيت صنبلنا صنت إيرترا أو واشنطن ديسن كبابيان باقات أمتعلت أبستود بسبورتاو قطمات نستعوتو بمشلام كمون أب أدارش إيرتراوي بهلاون سيفيكاون مأكل بزتا خايدن لعلي 3,000 إيرتراوان زتساتفو مدب تزازيموم أب أتلانتا سياتلن ديموينين زنور إيرتراوانون تمساسال مدبات بمدلاو ناصنتهم كم زنبلو كابتبوتا زبسحان حابريتا أفليتوم إذا كم زيلون كله أب بحرينن عمانن يوردانستن زنوبر إيرتراوان ببوغونم أبزود دووز انبلات يوهانوهم هزب المنقستن إيرترا كمون معتات حالتات مكل خال دحر مقلات هاقراوي مدباتن مسمار كابهم زحتت كم زمالو أرقاقيتهم بخال وجن أب لوساكا زامبيان هاراري زيمبابوين زركو إيرتراوان مسمرنا درعنا بزبل تيما بعسرنا 4 جنبت أبز كايدو معرق صنبلات أبو مبرات محبركمات أبز اسمعو قال حزب إيرترا سالاتي أب قالسنا صنت بحبراوي مسوات زخصكوسو ترير حادنتن معبول بوليتيكاوي بحلن رجون سلاماون من ببار أم مفتار كابز تعوت حزبتات حاده كم زخونه بمتقاس نزك برتات زكم بلين عيننا كنحلو كم زقبا أجنزيبهم
ፍልጠትና ሞያናን ክእለትናን ንሓፋሽ ህዝብና ብዝብል ቴማ ብጨንፈር ሃማማት ዞባ ዓንሰባ ዝተወደበት ኣሻዒ ቅነ ውዳቤታት መንእሰያት ብደረጃ ንኡስ ዞባታት ካብ 19-28 ግንቦት ኣብ ንኡስ ዞባታት ሃበሮ ኣስማጥ ሓልሓል ዒላ በርዕድ ዓዲ ተክሌዛን ሓመልማሎን ሓጋዝን ተኻይዶ እቲ ብደረጃ ተማሃሮ መንእሰያት ሰራሕተኛታትን ምሕዳር ከባቢን ዝተኻይደ መደባት ዘመናውን ያታውን ባህሊ ጉጅለታት ቀያሕቲ ዕንበባ ያታው ቁንጅና ድራማ ትልሂት ሓፈሻ ፍልጠት ስነ ጽሑፍ ፈጠራዊ ሓሳብ ምህዞ ስእሊ ቅርጻ ዑደት ኣብ ልምዓታውን ታሪኻውን ቦታታት ከምኡውን መንእሰያት ዘገድስ ካልእ ንጥፈታት ዘጠቓለለ ነይሩ ኣብ ዝተኻይደ መዛዝም ስነ ስርዓት ሓለፍቲ ሃማማት ኤብተን ንኡስ ዞባታት ኣብ ዝሃቦ መግለፂ መልክዕ ውድድር ዝተኻይደ ቅነ ውሽጣዊ ዓቕምታትን ዝምባሌታትን መንእሰያትን ምልላይ ዓብ ግደ ከም ዝነበሮ ገሊፆም ኣብ ማሕደርቲ ናይተን ንኡስ ዞባታት ኣብ ዘቕረቦ መደረታት ውዳቤታት መንእሰያት ምሕያል ኩል መድያዊ ዓቕምታቶም ንምብርባር ንዝካየድ ዓመታዊ መደብ ዘለዎም ደገፍ ብምግላጽ ንዝያዳ ድማዕነት ውሁድ ተሳትፎ ናይ ኩሎም ኣካላት ከዓዝ ተላብዮም ቅነ ውዳቤታት ሃማማት ዞባ ዓንሰባ ብደረጃ ንኡስ ዞባታት ጽባሕ 31 ግንቦት ዝዛዝም ክኸውን ከሎ ብደረጃ ዞባ ድማ መውዳእታ ወርሒ ሰነ 2025 ከም ዝካየድ ካብ ጨንፈር ሃማማት ዝተረኽበ ሓበሬታ የነጽር ኣብ ንኡስ ዞባ ሙልቂ ዝርግሐ ትካላት ማሕበራዊ ኣገልግሎት ብሓፈሻ ኣገልግሎት ትምህርቲ ድማ ብፍላይ ንምስፋሕ ብዝተወሰደ ስጉምቲ ዝርግሐ ትካላት ትምህርቲ ዝምስገን ዕቤት ከም ዘመዝገበ ተገሊጹ ሓላፊ ኣገልግሎት ትምህርቲ መምህር ያቡ ጎይቶም ንሓፈሻዊ ኩነታት ትምህርቲ ናይ ተኸባብን ድሕሪ ናጽነት ዝተመዝገበ ለውጥን ኣመልኪቱ ዝሃቦ ሓበሬታ ቅድሚ ናጽነት ኣብ ትኹል ዓዲ ጸጸርን ማይ ደጉዓልን ሰለስተ ናይ መባእቲ ኣገልግሎት ዝባ ትካላት ጥራይ ከም ዝነበራ ድሕሪ ናጽነት ብዝተገብረ ገዚፍ ወፍሪ ግን እቲ ቁፅሪ ናብ 25 ምዕባዩ ርሒብ ናይ ትምህርቲ ዕድል ከም ተራሕቡ ኣረድዮም እተን ትካላት ካብ ቅድመ ትምህርቲ ክሳብ መባእታት ዘምህራ 16 ናይ ማእኸላይ ደረጃ 7 ናይ ካልኣይ ደረጃ ድማ 2 ከም ዝኾና እውን ኣነጺሮም መምህር ያቡ መወዳእታ ዝርግሐ ዕድል ትምህርቲ መንጽር ምምሕዳራት ከባቢ 89 ሚታዊት መንጽር ዓድታት ድማ 40 ሚታዊት በፂሑ ከም ዘሎ ብምጥቃስ ዛጊት ልዕሊ 17500 ተማሃሮ ማኣዲ ትምህርቲ ከም ዝርከቡ ኣነጺሮም ኣብ ንኡስ ዞባ ሙልቂ 19 ምሕዳራት ከባብን 61 ዓድታትን ኣለዋ ዜና መስዋእቲ ኣብ ማእኸላይ ቤት ጽሕፈት ሚኒስትሪ ሕርሻ ዳይሬክተር ጨንፈር ውጥንን ስታቲስቲክስን ዝነበረ ገዲም ተጋዳላይ ሰሎሞን ሃይለ ወልደስላሴ ብ29 ግንቦት ኣብ መበል 77 ዓመት ዕድሜኡ ብሕማም ተሰውዮ ኣብ ወርሒ ጥሪ 1975 ኣብ ተጋድሎ ሓርነት ኤርትራ ዝተሰለፈን ኣብ ወርሒ ሐምለ 1977 ኣብ ህዝባዊ ግንባር ሓርነት ኤርትራ ዝተጸንበረን ተጋዳላይ ሰሎሞን ኣብ እዋን ሓርነታዊ ቃልሲ ኣብ ክፍሊ ሕርሻ ውድብ ድሕሪ ናጽነት ድማ ሚኒስትሪ ሕርሻ ተመዲቡ ብዝተፈላለየ ጽሕፈታት ሓላፍነት ኣብ ዞባታትን ማእከላይ ቤት ጽሕፈትን ህዝቡን ሃገሩን ብተወፋይነት ዘገልገለ ሓርበኛዮም ስው ሰሎሞን ሃይለ በዓል ሓዳርን ኣቦ 6 ውልዳትን እዮም ስነ ስርዓት ቀብሩ ድማ ሎም 30 ግንቦት ኣብ መካነ መቃብር ሓርበኛታት ኣስመራ ተፈጺሞም ሚኒስትሪ ሕርሻ መስዋእቲ ኣባሉ ገዲም ተጋዳላይ ሰሎሞን ሃይለ ወልደስላሴ ዝስምዖ መሪር ሓዘን እናገለጸ ንስድራ ቤቱ መቓልስቱን መሳርሕቱን ጽንዓት ይሃብኩም ይብል ዝኸርኩም ተዓዘብቲ ስዕብ ዜናታት ወጻኢ ደጊምና ንምክታልኩም ብኽብሪ ንዕድም ዜና ውጻኢ ንግዳዊ ፍልልያት ንምጽባብ ኣብ መንጎ ሃገሩን ቻይናን ዝካየድ ዘሎ ዝርርብ ከምቲ ዝድለይ ስጉም ከም ዘየለ ጸሓፊ ግምጃ ኣሜሪካ ስኮት ቤሰንት ሓቢሩ ብዛዕባ እቲ ጉዳይ ክልታዊ ዝርርብ ይካየድ እኳ እንተሎ ዛጊት ኣብ ባይታ ዘምጽኦ ለውጢ ግና ንኡስ ምዃኑ እዩ ስኮት ቤሰንት ገሊጹ በዚ ድማ እቲ ጉዳይ ወታዊ ገስጋስ ከመዝግብ ምእንቲ ናይ መራሕቲ ድፍኢት ከም ዘድልዮ ኣረዲኡ ቻይናን ኣሜሪካን ኣብ መንጎአን ዝፈጥረ ንግዳዊ ዘይምቅዳው ብዘተን ምዕራፍ ዝርርብ ዝሰመዝ ዝኸካይዳ ምጽንሐን ከም ውጽኢቱ ድማ ኣብ ሓድሕደን ዝወሰንኦ ወሰኽ ቀረጽ ከጉድላ ከም እትረዳድኣ ጸብጻባት ይሕብሮ ይኹን እምበር ትስምዕ ነቲ ዘይምቅዳው ንምዕራፍ ኣኻሊ ከም ዘይኮነ ክኢላታት ይእምቱ ኣሜሪካ ኣብ ልዕሊ እታዊ ፍርያት ቻይና 145 ሚታዊት ቻይና ድማ ኣብ ልዕሊ እታዊ ፍርያት ኣሜሪካ ናይ 125 ሚታዊት ወሰኽ ቀረጽ ወሲነን እኳ እንተነበራ ብ115 ሚታዊት ከጉድልኦ ከም እትሰማምዓ ይፍለጥ ኣብ መንጎ ክልቲአን ብቁጠባ ዝበልጸጋ ሃገራት ተኸሲቱ ዘሎ ንግዳዊ ዘይምቅዳው ንኻልኦት ሃገራት በኣሎታ ይጸሉ ከም ዘሎ ጸብጻባት ይረድኡ ቱርኪ ካልኣይ ዙርያ ዝርብ ሩስያን ዩክሬንን ከተንገድሉ ከም ዘላ ፍሊጣ ሚኒስተር ጉዳያት ወጻኢ ቱርኪ ሓካን ፊዳን ሃገሩ ኩናት ዩክሬን ብዘተ ጥራይ ክዓርፍ ከም ዝኽእል ከም ተኣምን ብምጥቃስ ንሩስያን ዩክሬንን ምቅርራብ ትገብሮ ጻዕሪ ከም ተሓይሎ ረዲዮም ብ16 ግንቦት ኣብ መንጎ ሰመዚ ክልቲአን ሃገራት ኣብ ከተማ ኢስታንቡል ዝተኻየደ ፈላሚ ዝርርብ ንተወሳኺ ርክብ ባይታ ክጣጥሕ ከም ዝኽእል እዩ ሚኒስተር ፊዳን ኣሚትዎም እቲ ርክብ ኣብ ውሽጢ ዝሓለፈ 3 ዓመታት ኣብ መንጎ ሩስያን ዩክሬንን ዝተኻየደ ናይ መጀመርያ ምዃኑ ጸብጻባት የረድዎም ኣብ ወርሒ ለካቲት 2022 ዝተወልዐ ኩናት ዩክሬን ምዕራፍ ዲፕሎማስያዊ ንጥፈታት ይካየድ እኳ እንተሎ ውጽኢቱ ብሓጺር እዋን ዝሰምር ከም ዘይመስል ወታደራውያን ክኢላታት ይእምቱ
هندن باكستانن نبدوباتن زوافرو تدراو أهدو كقدلا مخانن حبيران توتن أكل نايتي كابز حلف ورحميازيا مونغن سفترو تدراو متفنان معرف زكاية زلو زعر مخانو أزس سراويت باكستان قليتهم مسألة حبريتا قدر نايتي أبدوباتن وافيران وزلو سراويت نبتقدمتي حديش متفنان زنبورخم اللس مخان فليت اللهم وننتين كل سوا أزوار زخنا هندن باكستانن نتوترن مهدا يسرحا مهلاون كجلزات زاني حينين توتادراو متفنان من نتوم زي تفلت عطوغات بعسران كلتن ميازيا هندي أبتما حدروك فالزوبا كاشمير بزكايدو متقعتي عسران شدشتن سواد دحري مغتالومي تخسيتوم هندي بتا أبزوبا كاشمير تفلت متقعتن باكستان كتكسسن كلا باكستان قنا لو تاملاش كتبولو زاني حلام دحرت فتامي خلتين هاجرات أبز حلف 10 عامتات كاب زكايدو زحيل مخانو ستقسم من الوقت تخصخم زكايدا صبصوات يردوم هندن باكستانن دحرش عن 947 بقداي أكرا خارج زوبا كاشمير سلسة جزي أو تدراو رسمي كم زاتوا يقلات መንግስቲ እስጳኛ ብሰንኪ ኽቱር ዋዒ ብደቡብ ክፋል ሃገሩ ህፁፅና እዋን ሓደጋ ድንጋጌ ኣውጁ እቲ ስጉምቲ ኣብቲ ከባቢ መጠን ዋዒ ካብቲ ንቡር ብ10 ዲግሪ ሴንቲግሬድ ድሕሪ ምውሳኺ ተወሲዶም ኣብ ገለ ከባቢታት እስጳኛ መጠን ዋዒ ልዕሊ 43 ዲግሪ ሴንቲግሬድ በፂሑ ከም ዘሎ እዚ ድማ ኣብቲ ሃገር ድሕሪ 2021 እንተዝለዓለ ምዃኑ ጸብጻባት ይረድኡ በቲ ክስተት ዝተሻቕለ መንግስቲ እስጳኛ ህዝቢ ኣብ ዕለታዊ ምንቅስቓሳቱ ጥንቃቐ ክገብር ኣተሓሳሲቡሎም ኣብ 2021 ኣብ እስጳኛ 47.5 ዲግሪ ሴንቲግሬድ ዋዒ ከም ተመዝገበ ዝሕብሩ ጸብጻባት እቲ መጠን ኣቐዲሙ ብታ ሃገር ተኸሲቱ ከም ዘይፈለጥ ይገልጹ እስጳኛ ብሳዕቤናት ክሊማዊ ምዝባል ብተደጋጋሚ ካብ ዝጥቃዓ ሃገራት ኤውሮጳ ምዃና ይጥቀስ እስራኤል ወሽመጥ ጋዛ ግዚያዊ ምቁራጽ ተኽሲ ክግበር መንገዲ ፍሉይ ልኡኽ ኣሜሪካ ማእኸላይ ምብራቕ ስቲቭ ዋትኮፍ ንዝቐረበ ሓድሽ እማመ ከም ተቐበለቶ ቤት ጽሕፈት ዋይት ሃውስ ትማል 29 ጉንበት ኣፍሊጦ እቲ እማመ ኣብቲ ወሽመጥ ንሱሳ መዓልትታት ምቁራጽ ተኽሲ ክግበር 10 እስራኤላውያን ጅሆታት ናጻ ክልቀቑን ሬሳታት ናይ 18 እስራኤላውያን ክርከብን ዝብል ነጥብታት ዝሓዘ እዩ ኣምሳይኡ ድማ እስራኤል ቁጥሮም ዘይተገልጸ ፍልስጤማውያን እስራት ክትፈትሕን ሬሳታት ክትልእኽን እያ እዚ ከምዚ ኢሉ እንከሎ ፍልስጤማውያን ምንቅስቓስ ሓማስ ነቲ ብኣሜሪካ ዝቐረበ ተኽሲ ደው ናይ ምባል ሓድሽ እማመ የጽንዖን ይምርምሮም ከም ዘሎ ሓቢሮም ዝርዝር ናይዚ ሓድሽ እማመ እኳ እንተዘይተገልጸ ንምውፃእ ሰራዊት እስራኤል ካብ ወሽመጥ ጋዛን ምእታው ሰብኣዊ ረድኤትን ኣብ ግምት ዘእተወ ከም ዘይኮነ ግን ይሕበር ኣሎ በዚ ድማ ተእማሚ ወሽመጥ ጋዛን ዘሎ ቅትለትን ጥሜትን ዝገጥእ ከም ዘይኮነ እዮም ሰበስልጣን ናይቲ ምንቅስቓስ ዝወቕሱ ዘለው ምንቅስቓስ ሓማስ ዝኾነ ስምዕ ምቁራጽ ተኽሲ ንምውፃእ ሰራዊት እስራኤል ካብቲ ወሽመጥ ዘጠቓልል ክኸውን ከም ዝግባእ እዩ ዝሕብር እስራኤል ኣብ ወርሒ ጥሪ 2025 ምስቲ ምንቅስቓስ ንዝበፅሓቶ ስምዕ ምቁራጽ ተኽሲ ኣብ ወርሒ መጋቢት ብምብጥሓስ ኣብ ልዕሊ ወሽመጥ ጋዛ ሰፊሕ ወታደራዊ ወፍሪ ተካይድ ከም ዘላ ዝፍለጥ እዩ ኢራንን ታጃክስታንን ኣብ ወሰንቲ ዓውድታት ዝምድንአ ንምድንፋዕ ናይ ምትሕባር ስምዕ ተፈራሪመን ምክትል ፕረዚደንት ኢራን መሐመድ ሬዛ ዓረፍን ቀዳማይ ሚኒስትር ታጃክስታን ኪካር ራሱል ዞዳን ብ28 ግንቦት ኣብቲ ሰነድ ክታመሙ ከም ዘንበሩ ተቓሊሖም እቲ ስምዕ ንጽላታት ፀዓት ማሕበራዊ ድሕነት ቴክኖሎጂ መጓዓዝያ ባቡርን የጠቓልል ምክትል ፕረዚደንት ኢራን መሐመድ ሬዛ ዓረፍ ኣብ ዝሃቦ ጋዜጣዊ መግለጺ እቲ ስምዕ ኣብ ዝሓፅር እዋን ክትግበር ፀዊዕሎም ቀዳማይ ሚኒስትር ታጃክስታን በወገኑ እቲ ስምምዕ ኣብ ምድንፋዕ ዝምድና ክልቲአን ሃገራት ብሓፈሻ ኣብ ዓውድታት ቁጠባ ወፍሪ ጥዕና ሳይንስን ቴክኖሎጂን ድማ ብፍላይ ዓቢ ተራ ከም ዝፃወት ኣሚቶ ጸሓፊ ባይቶ ፀጥታ ሩስያ ሰርጌይ ሾይጉ ሃገሩ ምስ ኢራን ዘለዎ ወታደራዊ ምትሕባር ንምዕባይ ብተወፋይነት ከም ዝሰርሕ ቃላት እዮም ሰርጌይ ሾይጉ ነዚ ገለጸ ምስ ኢራናዊ መዘኑ ዓሊ ኣኽባር ኣሕመድያን ብ29 ግንቦት ኣብ ከተማ ሞስኮ ኣብ ዝገበሮ ርክብ እዮም ኣብ መንጎ ሩስያን ኢራንን ኣብ ኩሉ ዓውድታት ዝካየድ ምትሕባር ይምዕብል ከም ዘሎ ዝሓበረ ሰርጌይ ሾይጉ ኣብ መንጎ መራሕቲ ክልቲአን ሃገራት ዝካየድ ስሩዕ ርክባት ንልዑል ደረጃ ፖለቲካዊ ዘተ ሩስያን ኢራንን ከም ዝምልከት ኣነጺሮም እዚ ከምዚ ኢሉ እንከሎ ኣብቲ ጋጣሚ ክልቲኦም ሰበስልጣን ኣብ ዞባውን ኣህጉራዊ መዳያት ዝካየድ ምትሕብባር ክድልድል ፀዊዖም ኩሉ መዳያዊ ዝምድና ሩስያን ኢራንን ብፍላይ ካብ ዝሓለፈ ቅርቢ ዓመታት እንዳደንፍዐ ይመጽእ ከም ዘሎ ይግለጽ ታይላንድን ካምቦድያን ትማል 29 ግንቦት ወታደራዊ ወጥሪ ንምህዳእ ብዝብል ዕላማ ካብ ዘከራኽረን ደቡባዊ ከባቢታት ሰራዊተን ንምስሓብ ተሰማሚዐን እዚ ዝተገልጸ ብ28 ግንቦት ኣብ መንጎ ሰራዊት ክልቲአን ሃገራት ሓፂር ናይ ተኽሲ ምልዋጥ ከም ተኻየደ ዝቃላሐሉ ዘሎ እዋን እዩ እቲ ስምዕ ኣብ መንጎ ኣዘዝቲ ሰራዊት ታይላንድን ካምቦድያን ኣብ ሰሜናዊ ምብራቕ ታይላንድ ድሕሪ ዝተኻየደ ርክብ ከም እተበፅሐ እዩ ዝግለጽ ዘሎ ኣብ ትርከብ እቶም ኣዘዝቲ መንገዲ ሓበራዊ ኮሚቴ ዶባት ነቲ ዶባዊ ምስሓብ ዝቐልጠፈ ንምፍትሑ ተረዳዲኦም ኣለዉ ታይላንድን ካምቦድያን ነዊሕ ታሪክ ዘለዎ ዶባዊ ምስሓብ ከም ዘለዎን ጸብጻባት ይሕብሩ
ኣብ ክፍለ ሃገር ኒጀር ናይ ናይጀርያ ዝወቕዐ ብርቱዕ ዝናብ ዘሰዓቦ ሓደጋታት ዕልቕልቕ ሰብኣውን ዋታውን ኣከባቢያውን ዕንወት ከም ዝወለደ ተቓሊሑ በተፈጥራዊ ሓደጋ ልዕሊ 120 ሰባት ከም ዝሞቱን 10 ዳሃዮም ዝጠፍአ ከም ዘለውን ዝሓበሩ ሰብ መዚ ሲቪላዊ ድሕነት ሃገር ቁፅሪ ምውታት ክዛየድ ከም ዝኽእል ኣሚቶም ብዘይካ ዝብል ሰንኪቲ ክስተት ሓያሎ ኣባይቲ ከም ዝዓነውን ሰፊሕ ናይ ሕርሻ መሬት ከም ተደምሰሰን እቶም ሰብ መዚ ሓቢሮም ኣብታ ምዕራብ ኣፍሪካዊት ሃገር ኣብ 2022 ዝተኸስተ ተመሳሳሊ ሓደጋታት ልዕሊ 600 ሰባት ከም ዝሞቱ ጸብጻባት ይጠቕሱ ዜናታት ንምዝዛም ማርእስታት ዜና ክደግመልኩም ኣምኑ ዞባ ሰንዓፈ ቀዳማይ ገጽ ምጽራግ ናይ ሓመድ ጽርግያ ጎሎ ታልሃና ርዐ ተዛዚሙ ኣምኑ ዞባ መንደፈራ ማሕበር 4 ናይ ጸባ ከብቲ ሻውዓይ ጉባኤኡ ኣቃኒዑ መበል 34 ዓመት ጽምብል ናጽነት ኤርትራ ኣብ ዝተፈላለዩ ሃገራት ብልዑል ማዕረግ ተባሂሉ ንግዳዊ ፍልያት ኣሜሪካን ቻይናን ምጽባብ ዝካየድ ዘሎ ዝርርብ ከምቲ ዝድለ ይስጉም ከም ዘየለ ተገሊጹ ቱርኪ ካልኣይ ዙርያ ዝርርብ ሩስያን ዩክሬንን ከተእንግድ ድልውቲ ከም ዘላ ኣፍሊጣ ህንድን ፓኪስታንን ኣብ ዶባተን ዘዋፍርኦ ወታደራዊ ኣህዱ ከጉድላ ምዃነን ሓቢረን ባርከ ዝኸርኩም ተዓዘብቲ ሓፈሻዊ ዜናታት ኣብ ተዛዚሙሎ ስለምክትታልኩም ነመስገን ምስ ተረፉ መደባትና ንሓድገኩም ቦገና ሩሕ ምሽት